ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ፍልይ ዝበለ ትሕዝቶ ኣብ ክፉት መድረኽ ወይ ከዓ ኦፐን ማይክ ብዛዕባ ኣሕዋትናን ኣሓትናን ኣብ ሊብያ ዘለዉ ስደተኛታት ዘጋጥሞም ዘሎ ጸገም ንዑ ንምቅላሕ እኳ ኣብ ዓለም ዘሎ ኩሉ ህዝቢ ኤርትራ ሰላማዊ ሰልፊ እናካየደ ድምፆም ንክስምዓሎም ጭርሖታት ይገብር ኣሎ። ቀጻሊ እውን እዩ። ምናልባት ፍልይ ዝበለት ናይ ሎማዓንቲ ሓደ ሓውና ተጣባቂ ሰብኣዊ መሰላት ጆርጅ ገብረስላሴ ዝተባህለ ኣብዚ ቅድሚ ሕጂ እውን ኣብ መደብ ዓዲመ ኣምፅአልኩም ነይረ። ስፔሻሊ ነቶም ኣብ ሊብያ ዘለዉ ኣሕዋትናን ኣሓትናን ዝጣበቕን ዝተሓባበርን ዝሕግዝን ዝጸንሐ እዩ። በዚ ኣጋጣሚ እዚ ትማሊ ቅድሚ ትማሊ ዝወፀ ሓደ ጭርሖ ነይሩ። ንሱ ከዓ እንታይ እዩ ዝብል? ጆርጅ ገብረስላሴ ዝበሃል ኣብ ኣሜሪካ ዝቕመጥ ንዓና ኣይውክለናን እዩ፣ ዓገብ በሉልና፣ ሓገዝካ ይትረፈና፣ ኣይንደልየካን ኢና ዝብል ጭርሖታት ኢና ንሰምዕ ጸኒሕና እሞ ንጆርጅ ኣብዚ መጺኡ ነዚ ዝብልዎ ዘለዉ ግብረ መልሲ ንክህበሉን ከምኡ እውን ሓደ ሓደ ፈለጥትን ቀረብትን ናይ ጆርጅ ቅድሚ ሕጂ ኣብ ሊብያ ከለዉ እንታይ ዓይነት ሓገዝ ይመጾም ከም ዝነበረን ከመይ ንጆርጅ ከም ዝገልጽዎን ከነቕርብ ክንፍትን ኢና። ነዚ ተዳልዩልኩም ዘሎ ናይ ኣስታት 1 ሰዓት ፕሮግራም ምሳና ብሓንሳብ ኮንኩም ከተሳንዮ ተስፋ ገብር። إذاعة إرينا، صوت مستقل لإريتريا. ሓደ ሰብ ኣብ ኣሜሪካ ዝቕመጥ ጆርጆ ገብረስላሴ ካብ ጉዳይና ኣብ ሊብያ ዘለና ክወፅእ ንልምነኩም። ጆርጆ ካብ ጉዳይና ውፃእ። ጆርጆ ንዓና ኣይውክለናን እዩ። ጆርጆ ካብ ጉዳይና ውፃእ። ጆርጆ። ሄሎ፣ መርሓባ። ሰላም ዲኹም ውዒልኩም? ምስ መን እየ ዘሎ? ኣነ ምሕረቱ ይበሃል፣ ወዲ ጓንዴ። ኦኬ፣ ዮናታን እየ። ኦ፣ ዮናታን፣ ከመይ ውዒልካ? መስገን፣ መስገን። ኩሉ ሰላም ድዩ? ኩሉ ሰላም እዩ፣ ኩሉ ሰላም። ኣበይ ኸ ረኺበካ ዘሎ? ኣነ እኮ ፊንላንድ ኣለኹ። ኦኬ፣ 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 ፊንላንድ። ናይዚ ብዛዕባ እዚ ዝብልዎ ዘለዉ ኣብ ሊብያ ኮይኖም፣ ንስኻ እውን ኣብኡ ኢኻ ነርካ መስለኒ። ኦ፣ ኣብ ሊብያ ነይረ ኣነ። ኦኬ። ተኸታቲልካዮ ዲኻ እዚ ዘውፅኦሞ ዘለዉ ቪድዮ? እወ፣ ብዛዕባ እና ተዛሪብና ዓንተው እዩ። እወ፣ እወ። ናታ ርእይቶ ክትበኒ እየ ደልየ። እወ፣ እዛ ቪድዮ ሕጂ እንታይ ድዩ? እዛ ቪድዮ ክገብርዋ ከለዉ ሲ፣ እወ። ጆርጆ ብዘይከውን እዮም ጠቂኖሞ ዘለዉ። እወ። እንጂ እታ ቪድዮ እንታይ መሲልካ፣ ሰሎሞን ቃሉ እንዲ ገይርዋ፣ ሰሎሞን ከዓ ካብቶም ዘይረብሑ ሰባት እዩ። ከይረብሑን እዮም ክብለካ ከለኹ ከዓ ካብቶም ሕማቕ ዝገብሩ፣ ንሕማቕ ዘጠፋፍኡ ሰባት እዩ። ካብ ቀንዶም ካብ ኩሉም ነገራት ከዓ ኣብ ኩሉ ነገራቱ ከዓ ብቕዓት የብሉን። ብቕዓት የብሉን ክብለካ ከለኹ በቲ ዝገበሮ ቅድሚ ሕጂ ኣብኡ እውን ነይረ ኣነ፣ ብዙሕ ነገራት ምዒድናዮ፣ መኺርናዮ፣ ኣይተሰምዐን። ሕጂ እውን ናታ ነዚኣ ከምኡ ምባሉ ከዓኒ ደው ኢለ ነይረ ንሊብያ ኣነ፣ ናብ ወታደር ሓጎስ ዝበሃል። እዎ። እዚኣ ድገበራ ግደፍ ኢልናዮ፣ ኩሉ ነገራት ምስ ኮነ ስለ ዝኾነት እምበር ንሕና እውን ተደዋዊልና ሕማቕ ከም ዝገበረ ተረዲእና ኢና። ጆርጆ ሲ ንፅጉማት ኹን ንኩሉ ነገራት ኮታስ ብሙሉእ ነገራት ብሙሉእ ዓቕሙ እየ ብዙሕ ነገራት ስለ ዝገብር ስለ ዝፈልጦ ኣነ። እዎ። ኣነ ከዓኒ ናይ ብሓቂ ሕማቕ እያ እታ ዝተገይራ ዘላ፣ ክእርማ እየ ፀገም የብለይን ኢልኒ። ዝኾነ እሱ እዩ በዚ ኣይና ተዘራሪብና ነይርና። ኣንተ ወይ ሕጂ ብዝያዳ ደሓን ባዕሉ እዩ ስለ ዝገበራ ነታ ጭርሖ እውን እሱ ሲ ባዕሉ እዩ ገይርዋ ዘሎ። እታ ቪድዮ እውን ክትሰምዓ ትኽእል ኢኻ ካልኣይ ግዜ ደጊምካ። ስምዓያ ደሓን ባዕሉ እዩ ገይርዋ እታ ነቲ ህዝቢ እውን ዝፈልጦ ነገር የብሉን። ምክንያቱ ክብለካ ከለኹስ ቴሌፎን የብሉን እቲ ህዝቢ። ማለት እቶም ሒዞም ዘለዉ ክልተ ሰለስተ ሰብ እዮም። ከምዚ ኢልና እንተ ኢልካዮ ከዓ ኣብ ፀገም ዘሎ ሰብ ዝኾነ ነገር ክታለል ይኽእል እዩ። ከመይ ገይሩ ግን ንኹሎም ሲ ከምዚ ገይሩ ከእምኖም እሞ ወፂኦም ክጭርሑ ከለዉ ሲ ቀሊል ነገር ኣይኮነን። ተረዲእካ? ጽብቕቲ እያ ትሕቶ። እንታይ ኣሎ ምስለካ? እዎ፣ እሳ ኣነ ሕጂ ንኣብነት ኣብ ቤት ማእሰርቲ ዘለዉ ኩላቶም ሲ ትፈልጡ ኢኻ እቲ ቤት ማእሰርቲ። ሕጂ ማስ ሜድያ የለን፣ ምክንያቱ ካበይ ረኺብካ ኢኻ ምወፅኻ? ንኣብነት ሕጂ እቲ ሰብ ከዓ ናይ ክፋእ ግብሪ ዘለዎ ኣበርክቶ እዩ። ደሓን ምስ ኩላቶም ትራኸብ ትኽእል ኢኻ ብሊብያ። ምስ ጆርጆ ከዓኒ እቲ ቅርሕንቲ ካሊእ እዩ። ምክንያቱ ካልእ ዝገበርካዮ ተለካ ካሊእ እዩ። ነዚ ሕጂ ህዝቢ ከታልሎ ዝኸኣለ ሰሎሞን ግን እንታይ መስለካ? ሓደ ቅድሚአን ቁሩብ መዓልታት ከምዚ ሓውሲ ኣብ ትርጁማን ኣብ ካልእ ነገራት ቁሩብ ዘበርክቶ ነገራት ኣሎ፣ ዘበርክቶ። ሕጂ እዚኦም ሰባት እዚኦም ክኣምንዎ ግድነት እዩ። ሓደ ሕሙም ሒዝልካ ድሕር ከይዱ ሓደ ሰብ እኮ ደምፅኦ ዘለዎ ርኸዓ ክሰምዕዎ ግድነት እዩ። ምስ እዚ ዝብለካ ኣለኹ፣ ገርጋሪ ስለ ዝነበርኩ ኣነ ብዙሕ ነገር እዩ ዝገብር ሰሎሞን። ሕጂ እታ ቪድዮ እውን ባዕሉ እዩ ድመርሓ ደሎ ብለካ ኣሎ። ኣነ ንጆርጆ ክመስክረሉ ኢለ ኣይኮንኩ፣ ንሓደ ክመስክረሉ ኢለ ኣይኮንኩ። እቲ ዝገብሮ ዘሎ ቪድዮስ ባዕለይ እንድሕር ዝገብረሉ ኮይነሲ ግድን እዮም ብር ክሰምዑኒ። ምን እንታይ መሳቶም ኣብ እሱር እንዲኻ ዘለኻ፣ ኩልኻ ተፀባይ ረድኤት ኢኻ። ምክንያቱ እተን ዝመፃ ዘለዋ ትሪአን ኣለኻ ሎሚ። እኳ እታ ካርቱም ከማን ተዓፅያ ሎምስ ብኣኳ ድመፅኦም ከማን የብሎምን። እስከ ንገረኒ፣ ኣብኡ ከለኹም ሕጂ ጆርጆ ዝሓገዘኩም ሓገዛት እንታይ ኣሎ? ንሕና እሞ ጆርጆ ተሓገዘና ነገር ዳ ብዙሕ፣ ካብ 2018 ኣትሒዙ ስጋብ እዚ ሕጂ ትማሊ ኣነ ድወፃእኩሉ ዕለት 10 ወርሒ 2020 ወርሒ 10 ወፂአ ኣነ፣ ዕለት 15 ማለት እዩ። እሱ ጥራሕ ደይኮነ እውን ኣነ ኣብ ነጀር ከለኹ እውን ንብዙሕ ሰብ እዩ ሓጊዙ። ብዙሕ ሰብ ከዓ፣ ብዙሓት ኣዋልድ፣ ብዙሓት ኣወዳት፣ ብዙሓት ፅጉማት ኮታ ብዓብኡ ቤት ማእሰርትታት ከለና እውን ሳላ ጆርጅ ኢና ንብር ነርና። ኣብ ገርጋርሽ ከዓ እታ ኣላ ዝተባሃለት ገዛ ከዓ ናቱ እያ ነይራ። ምክንያቱ እሳ እያ እታ ናይ ፅጉማት ናይ ሕሙማት ትዕቅል ዝነበረት ገዛ ከዓ እታ ናይ ስርዋና ገዛ እያ። إذاعة إرينا، صوت مستقل لإريتريا. ሕጂ ነቶም ኣብቲ ሰላማዊ ሰልፊ ዓይነት ዘረኣዩና ኩሎም ተኣኪቦም ኣንጻር ጆርጅ ዝዛረቡ ዝነበሩ፣ ዓገብ በሉልና ንጆርጅ፣ ንዓና ይውክለናን እዩ ዝብሉ ዝነበሩ፣ ምስኣታቶም ርክብ ኣለካ ዶ? ካብኦም ትፈልጦም ኣለዉ? እወ፣ ተዘራሪበ እኮ ነይረ ብለካ ኣለኹ። ሎም መዓልቲ ብዙሓት ሰባት ኣዘራሪበ። ንሕና ንፈልጦ ጉዳይ የብልናን እዮም ዝብሉኻ እሶም። ከመይ ገይሮም ኣብ ዘይፈልጥዎ ጉዳይ ደኣ ከምኡ ገይሮም ዝዛረቡ? ኦኬ፣ ጽቡቕ። እሱ ጥራሕ ስለ ዝበሎም እዮም ኢልና፣ ንሕና ከዓ ንፈልጦ ጉዳይ የብልናን። ንሕና ከዓ እንድሕር ደኣ እሱ ኮይኑ ጸገምና፣ ንሱ እውን ዓገብ ክበሃለና ክኽእል ኣለዎ። ንሱ ዝበለና እምበር ንሕና እውን ንፈልጦ ነገር የብልን። ንሓደ ሰብ ዝበደሎ ሰብ የለን። ብውልቂ እንታይ ገይርኩም ኢልካ እንዳሕተታው ዋላ ሓንቲ ዝፈልጥዎ ነገር የብሎም። ክንዲ ዝመፂና ኣሎ ብልዎም፣ ይበልዑ፣ ዘይቦሞም በልዑ፣ ተኸሊኦሞም ከዓ ስቕ ኢሎም ይድቅሱ። ንሓደ እሞ ሕሰቦ ሕጂ እስኻ እሞ ኹን ገንዘብ ሂበካ ደገ ትወፅእ ኣለካ፣ እቶም ዝቕበሉ ገንዘብ እሶም እዮም። እቶም መጠፋፋእቲ ኣብ ገርጋርሽ ንሳቶም እዮም። ነቶም ተሰማዓትካ ንሳቶም እዮም። ምክንያቱ ኣነ እቲ ህዝቢ እኮ እቲ ምስኪናይ እኮ ትሃብዎ በልዕ፣ ተኸልእዎ ከ ደቂሱ ሓድር፣ እንታይ እሞ ትፈልጦ ኣለዎ? እዚኣ እያ እኮ ክነግረካ እታ ተዛርብ ደላ። ሕጂ ብዝያዳ ግን ባዕሉ ይመርሓ ስለ ዘሎ እታ ጉዳይ፣ ካልእ ሰብ መሪሕዋ ደድኸውን ነይሩ፣ ኣነ ኣይምስተቃወምኩን ክነግረካ። ጆርጆ እንታይ ኣለዎ፣ እንታይ ይገብር፣ እንታይ ይሰርሕ፣ ናይ ውልቅኻ ኢኻ ትምሕር እሞ ናይ ሰብ ኣይትምሕር። ኣነ ብዛ ዝብለካ ዘለኹ ግን ሰሎሞን ሲ ንነብሱ ደይከውን ምዃኑ ገይሩ እዩ ኣዋልድ ይኸባሳበስ ዝውዕል እምበር ኣነ ክነግረካ ብቕንዕና እየ ዝነግረካ። እንታይ ጥቕሙ ግን ከምኡ ገይሩ? እስከ ኖ፣ ኖ፣ እዚኣ እስከ መልሰለይ። ስለምንታይ ከምኡ ገብር ኣሎ? እንታይ እቲ ጥቕሙ? እወ፣ ሕጂ እንታይ ትመስለካ ጥቕሙ ናቱ፣ ይጎድሎ ክህሉ ይኽእል እዩ። ነተን ገንዘብ ንምሓዝ እዩ እቲ ዕላማ። ብኩሉ እዚ ሕጂ ዘሎ ኣብዚ ኣውሮጳ ኹን ካናዳ ሃሉ፣ ዓዲ እንግሊዝ ሃሉ ሰልዲ ተዋፂአን ቁሩብ ቁራቦ ዝስማዓ ኣለዋ ብማስ ሜድያ። ሕጂ ንዐን ንምሓዝ እዩ እምበር ብዛዕባ ህዝቢ ፀገም ኣለዎ ማለት ኣይኮነን። ክንደይ ሰባት ኣለዉ ፆሞም ዝሓድሩ፣ ክንደይ ሰባት ከ ኣለዉ ዳዎም ዝተሰበሩ። ንዖም ከማን ንጆርጆ ሓግዞም ኢለ ብቕቲ ማለት ሲ በቃ እዞም ቆልዑት ኢዶም ተሰይሮም ዘለዉ እዞም ትሪኦም ዘለኻ ብስእሊ ሰዲደሉ ኣለኹ ኣነ ንዑ። ብዙሓት ኣለዉ ሓግዙና ድብሉ። እንታይ ኮይኑ ጠጠው ኢሉ ጆርጆ ድብሉ እውን ኣለዉ። ኣነ እቲ ንዓኻ ክብለካ ኣይደልን። ከምዚ ከምዚ ዋላ ንዑ እውን ሕተቶ። እንታይ ኮንካ ኢኻ ኢልና ለሚንና ኢና ከማን ክነግረካ እዚኣ ቅድሚ ትማልስ ለሚንና ኢና። ብጣዕሚ እታ ጆርጆ እንታይ እሞ እዚ ህዝቢ ሲ ይበኪ ደሎ። ንስኻ ከዓ ንሓደ ፅጋባ ደይኮንካ ትሕግዝ ዘለካ፣ ንሓደ ጥሙይ ኢኻ ትሕግዝ ዘለካ። ንሓደ ርሁው ደይኮንካ፣ ንሓደ ፅጉም ግዳም ድሓድር ወይ ከዓ ጾሙ ድሓድር ቆልዓ ኢኻ ክተደርር ትኽእል ዘለኻ። ንሓደ ኣዲኡ ተብልዖ ድኹም ኮንካ ዘለኻ፣ ንሓደ ኣዲኡ ዝሰኣነት ቆልዓ ኢኻ ተብልዕ ስለ ዘለኻስ በጃኻ እንዶ ኢልና ኢና ለሚንና። ስለዚ ናይ ሰሎሞን ቃሉ ኣነ ዓው ኢለ ብማስ ሜድያ ክዛረበሉ ዝኽእል እዩ። እዚ ከዓ እሱ ኣለዎ፣ መሳርሕቱ ኣለዎ፣ ቁራቁራዎ ከምዚ ዓይነት ኣብ ቅድም እውን ንሕና ብዙሕ ነገራት ስለ ንህድዎም ነበርና። ኣብ ሊብያ ብዙሕ ነገር ነይሩ እዩ። ነታ ገዛ እውን ንክትፈርስ ንሱ ዝዓይነቱ ኣድማ ነይርዎ እዩ። ናይ 2 ዓመት ናይ 3 ዓመት ባእሲ ነይርዎ። ግን ከምዚ ብዛዕባ ህዝቢ ይኮን ሓልዩ ዝዛረብ ዘሎ፣ ብዛዕባ ውልቂ እዩ ሓልዩ ዝዛረብ። ግን እዞም ኩሎም ተኣኪቦም ሕጂ ኣንጻር ጆርጅ ጠጠው ኢሎም ዘለዉ ሲ ጽባሕ ንጎ እታ ጥቕሚ ከም ትጎድሎም ኣይፈልጡን ድዮም? ተሓገዝ ከም ትጎድሎም። ኣይፈልጥን እኮ እብለካ ኣለኹ። ዋላ ንወተሃደር ሓጎስ እውን ክትረኽቦ ትኽእል ኢኻ። ንወተሃደር ሓጎስ እውን ክትረኽቦ ትኽእል ኢኻ። እዚ ካብ 2018 ዝነበረ ሰብ ጠጠው ዝነበረ ስለምንታይ ከምኡ ትብሉ ምስ በልኩ ወተሃደር ሓጎስ እቲ ሰብ ድሕክም ዘሎ ሰብ እዩ ዘሎ እብለካ ኣለኹ። ኣነ ዋላ ሓንቲ ንጆርጆ ኢለ ሓልየ ኮንኩ፣ ንሓደ ሓልየ ኮንኩ። እቲ ሰብ ግን እቲ ዝገበሮ ክንገረሉ ኣለዎ። ኣነ ሕጂ ብጆርጆ ይብድልኒ ይብለካ ነው ዘለኹ። ምክንያቱ በዲሉ ድይበደለ ንሱ ጥራሕ ድሕተተሉ፣ እሱ ኢኻ ድምልሶ። ኣነ ኣብቲ ዝቕድም ዝነበርኩሉ ግን ናይ ነዊሕ ግዜ ገይረ ኣነ ካብ 2018 ስጋብ ትማሊ ዝነበርኩ ሰብ። ኣብ ነጀር እውን ክነግረካ ብዓቕሙ ክንደይ ደቂ ኣንስትዮን ክንደይ ዝሓረሰን ክንደይ ኣብ ሻርዕ ዝተደርበዩ ቆለውዑትን ይደብሉ ነይሩ። ምሻውስ ኣብ ነጀር የብልካ። ጠጠው ኢሉ ኣነ ማለት ከምዚ እዩ ክብለካ መግለፂኡ ከምዚ እዩ ተኢለ እውን ፅቡቅ ኣይኮነ። ምክንያቱ ክገልፆ ኣይክእልን ኣነ እቲ ናቱ። ኣብ ሊብያ እውን ክንደይ ጥኑሳትን ክንደይ ሓራሳትን ክንደይ ፅጉማት ደቂ ኣንስትዮን እውን ኣንሕና እሱ ድሃበና ሰልዲ ነብፅሕ ነይርና ኢና። ምናልባሽ ወዲ ጓንዴ እዚ ኢለዮ እየ፣ እዚ ገይሩ ይፈልጥ እዩ ኢሉ ንዓይ ኣብ ማስ ሜድያ ደውፀኒ እንተልዩ እውን ሃያ ሕተት ክነግረካ ንምሉእ ሊብያ ዘሎ ሰብ ኣነ ካምፕ ብምሉእ ፈልጠኒ፣ ወላ ሓንቲ ፀገም የብለይኒ፣ ወላ ሓንቲ። ኣነ ክነግረካ ሓቲ ክእል ኣነ ንጆርጆ ግን ከመስግኖ ኢሉ ጥራሕ ዘይኮንኩስ ካልእ ክግበረሉ ከማን ይግብኦ። ግን ንሕና ሰባት እንደ እንታይ እሞ ብጣዕሚ ዋላ ወታደር ሓጎስ እውን ናይ ነዊሕ ግዜ ጠጠው ስለ ዝበለ ሓንቲ ወይ በኹይ እዩ ክነግረካ። ወታደር ሓጎስ ተዋሕዶ ወዲ 45 እዩ። ግን በኹይ እዩ ብጣዕሚ ማለት ኣነ ከምኡ ሰልክዎ። ሕጂ እቶም ኣብ ሊብያ ዘለዉ ሲ ምስዚ ኣብ ደገ ዘሎ እንታይ ይበሃል ፈጺሞም ርክብ የብሎምን ዲኻ ትብለን ዘለኻ? ዋላ ሓደ ዘለዎ ሰብ የለን ንብለካ ከለኹ። ንወተሃደር ሓጎስ ክትሓቶ ትኽእል ኢኻ፣ ንኻልእ እውን ክተዘራርብ ትኽእል ኢኻ። ምክንያቱ እቶም ሰባት ኣብኣ ዘለዉ ትርህወኩም ኣላ ድብልዎም ንሶም እዮም፣ ደምፁሎም ምግቢ ንሶም እዮም፣ ድኸዱ ዘለዎም ከዓ ንሳቶም። ማለት ናበይ ገፅካ ኢኻ እሞ ክትከይድ? ሕሰቦ እንዶ ንስኻስ። ከምዚ ውልቀ ሰብ ሒዙ እንዲ ኮነስ ኣብ ሊብያ ሲ ንሓንቲ ህሞት ዝቕየረሉ ህሞት እውን ኣይትፈልጥ ኢኻ። ኣብ ውሽጢ ሰዓት እዩ ትቕየር። እቲ ሎመዓልቲ ንግሆ ውዒልካስ ንምሸት ትሓድረላ ኣይትሓድረላ ትፈልጦ ጉዳይ የብልካ። ብዝተኻእለ መጠን ግን ንጆርጆ እዚ ይግብኦን እዩ እየ ዝብለካ። ጆርጆ እዚ ኣይግብኦን እዩ፣ ኣይግብኦን እዩ። ቤተክርስትያን ናሃቱ፣ ኣማነ ክርስትና ኣብ ገዝኡ ሳለም፣ ምስሊም ኣብ ገዝኡ ሰግድ፣ ጥሙይ ኣብ ገዝኡ ንሳዕ፣ ሕሙም ኣብ ገዝኡ ሕከም። ነዚ ኢለ እምበር ኣነ ንጆርጆ ይፈልጦን እየ ቅድሚ እዩ ክብለካ ኣለኹ። እታ ገዛ ክትፈርስ እያ ምስ በሉ ግን ኣነ ዘፍርሳ ሰብ መፂኡ ኣብዛ ገዛ እዚኣ የፍርስ እየ ኢለ ኣነ ቅድሚ ኣነ ንጆርጆ ይፈልጦን እየ ነይረ። ከምዚ ኮላ መራኸቢትና እውን ክነግረካ ከሎ ዋላ ንጆርጆ እውን ንዓይ ንወዲ ጓንዴ ብውልቀይ እዝን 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 ግበረለይ ኢለ ክብሎ ይክእል። ንህዝቢ ግበረለይ ተኢለዮ ግን ጠጠው ኢሉ ንህዝቢ ገብር ስለ ዝነበረ ኣነ ከዓ ክነግረካ እቶም ትወሓዳ ዋርሐይ ብፅቡቅ ኢና ንፋለጥ፣ ብፅቡቅ ከዓ ተረዳዲእና ወፂና። إذاعة إرينا، صوت مستقل لإريتريا. ሕጂ ረኣይ ኣብቲ ቪድዮ ዘመሓላልፍዎ መልእኽቲ ጆርጆ ንደገፍትን ተቃወምትን ዝፈላሊ ገለመለ ዝብል ሕማቕ መልእኽትታት ኣሎ። ተረዲኻኒ? ከምዚታት ካብ ጆርጆ ሰሚዕኻ ትፈልጥ? ኣይፈልጥን። እዚ እኮ ባዕሉ እዩ ምሂዝዎ ብለካ ከሎ። ሰሎሞን ቃሉ እዩ ምሂዝዎ። በቲ ህዝቢ ናይ ህዝቢ ገንዘብ ገይሩ ንውልቁ ደኣ እምበር ንረብሓ ህዝቢ ይኮነን ይብለካ። እዚ ከዓ ሰብ እዚ ከዓ ሓጋዚ ህዝቢ ኮይኑ ሲ እንታይ እሞ ድገበሮ ነገር ኣሎ እሞ ኣነ ንሰሎም ቃሉ ከምዚ ኢሉ ወይ ከዓ ጆርጆ ሕማቅ ገይሩ ክብለካ ኣይገበረን። ጆርጆ ነዚ ዝብለካ ዘለኹ ኣይግብኦን እዩ፣ ግብኦ እዩ ኢለ ኣይኮንኩን። ኣይግብኦን ይብለካ ኣለኹ። ሰብዚ ንውልቁ ክምስክረሉ ወይ ከዓ ንውልቁ ክገብረሉ ኢለ ኣይኮንኩን። እቲ ብህዝቢ ደበርክቶ ዝነበረ ሰብ ግን ሕሙም ኣብ ገዝኡ ይርከብ ብለካ ኣለኹ። ጸሎት ትገብር ሰብ ኣብ ገዝኡ እዩ ጸሎት ትገብር። ድንሳዕ እውን ኣብ ገዝኡ እዩ ድንሳዕ። ከመይ ገይረ እሞ ኣነ ነሰብ እዚ ገበነኛ ወይ ከዓ ከምዚ ክብለካ? ሕጂ እንታይ እዩ ናይ ሰሎም ቃሉ ግን ተን ዝነበራ ሰልትስ ናባይ ይረዳ እዩ ዝብል ዘሎ ሕጂ። እሱ ንመን እንደውርድሉ ኣነ እዚኣ ዝፈልጣ ጉዳይ የብለይ። ምክንያቱ ንዕኡ ድዩ ከውርደሉ፣ ንሱ ድዮም ንካልእ ድዮም ከውርድሉ? ሕጂ እውን እዚ ህዝቢ ገንዘብ ተኣኪቡ ዘሎ ንኣብነት ናይ ፊንላንድ ናህናሲ ናብኡ ድዮም ደውርድዎ ናብ ሓደ ደውርድዎ ብዛዕባ ገንዘብ ኣይዛረበካን እየ። ብዛዕባ ቅድሚ ሕጂ ዝሓለፈ ናይ ሕጂ ደይኮንኩ ዛረበካ ናይ ቅድሚ ሕጂ ዝሓለፈ ግን ኣነ እንደ ኣነ ክንድኡ ደሞ ክነግረካ ክንድኡ ደሞ ሓደ 10 ሰብ ኣይምሃለውናን። እዚ ኩሉ ሰብ ኣብ ሌጣ ተደርቢዩ ምሃለዉ። ምክንያቱ ሕጂ ከክንዲ ጆርጆ ደሞ ኣርባዕተ ሰብ ኣብ ሊብያ ወይ ከዓ 10 ሰብ ደሞ ይከፍትሉ። ቀንዲ ስራሕ ናይ ሰሎሞን ኣብቲ ሊብያ እንታይ እዩ? ከማኹም ስደተኛ ድዩ? እስከ ቁርብ እንታይ እዩ ዝወዲ እዚ? እንታይ እዩ ስርሑ? ሰሎሞን እንታይ መስለካ? ሰሎሞን እንታይ መስለካ? ሕጂ ካብኡ ወፂኡ ኣብ ካልእ ስራሕ እዩ ዝሰርሕ። ኣብ ናይ ስምስርና እሞ ተዋፊሩ ነይሩ እዩ። ኣብ ሊብያውያን ኣብቲ ናይ ሊብያ ናይ ኑስኣር እውን ሪጀክት ተዋሂቡ እዩ። ምናልባሽ ሕጂ ደምፅእ ደሎ ምስምሳት እውን እቲ ናይ ባሕሪ ከይከይድ ስለ ዝፈርሀ ቁርብ ስለ ዝምጥዓም ሰኣኖ እምበር ገምገም ባሕሪ ዝነብር ሰብ እዩ። ነግረካ ካብቶም ሕጋውያን ኢና ንሕና ድብሉ እውን ኣይኮነን። ምክንያቱ ሰሎሞን በቲ ዝገበሮ መሰረታዊ ሕጊ ካብቲ ኑስኣር እውን ሪጀክት ተዋሂቡ። ምክንያቱ ሪጀክት ተዋሂቡ ኣሎ። ምክንያቱ ንጓል ከተበኪ ንጓል ከተንብዕ ኣዋልድ ክትኣርድ ድሕሪ ትሓድር ኮንካ እዚ ከም ዝመፀካ ትፈልጥ ፍጥራን። ምክንያቱ ሰብ ነዛ ጓል ወፂያ ደላ ከማን ክነግረካ ድሕሪ ክንደይ መዓልቲ ተፃዒርዋ እያ ወፂያ እዛ ሕጂ ዝብለካ እሞ ብርእሲ ሰብኣያ ሰብኣያ እኮ ክንደይ ይገብረላ ክነግረካ። ግን እዚ ኩሉ ይገብሮ እዩ ትብሎ ዘለካ ሰሎሞን ኣይፈልጥዎን ድዮም ኮይኖም ተማኡ ዘለዉ? ይፈልጥዎ እዮም እሞ እንታይ ይገብርዎ እዮም ሕጂ? ሕጂ እኮ ክነግረካ ዶ ብዙሕ ህዝቢ እዚ ብኡ ደሎ ሆ ድብል ዘሎ እኮ ደእሙኖ ደሎ ህዝቢ እኮ ደይተመዝገበ ኣሎ ክነግረካ። እቲ ቀንዲ ዝበሃል ዘሎ ኣብ መብዛሕትኡ ኣብ ዛውያ፣ ኣብ ጠሪገሲካ፣ ኣብ ሰሊም እዚኦም እቶም ገደይም መጀመርታ ዝረኸብዎም እዞም ሕጂ ኣብታ እዛ ሕጂ ደላ ኣብ ጉርጂ ደለዉ ከዓኒ እቶም ኣብዚ ዓመት እዚ ድመፁ ሰባት መብዛሕትኦም ደይንፈልጦም ሰባት እዮም ክነግረካ። እምበርቶም ገደይም ይፈልጥዎ እዮም። ግን እንታይ እሞ ክብልዎ? ምክንያቱ ነቲ ህዝቢ የታልሎ ኣሎ ክብለካ ከሎ እኮ እዞም ሕጂ ደለዉ ኣብ ደገ ደለዉ እኮ ኣነ ነዚኦም ይፈልጦም ዲኻ ምሕረቱ ብስእሊ እንተኢልካኒ ኣይፈልጦም ኢና ነገርካ። ገርጋርሽ ዘለዉ ግን ብምሉኦም ኢና ንፋለጥ። ኣይፈልጥዎም እዮም። እቶም ገደይም እውን እኮ ምስኡ ይከዱን እዮም ክነግረካ። እዞም ሕጂ ወረቐት የብሎም፣ እዞም ሕጂ ደኣተዉ፣ እዚ ኩሉ በራዕንዳ ዝፈጠረ ሕጂ እውን ኮነ ሰብሶም ጥራሕ። ኣነ ከምዚ ንዕኦም ነቶም ገደዮም ኣታልሎም እዮም ኣይብለካን እየ። ኣየታልሎም ከዓ ኣይብለካን እየ። ምክንያቱ ኣለዉ ምስኡ እውን ጉጅለኦም ነይሮም እዮም። ብዙሕ ነገራት ፈጢርና ነርና ኢና ኣብ ሊብያ ብሰንኪ እታ ገዛ ናይ ጀርጆ። ምክንያቱ ንሱ ጠጠው ኢሉ ስለ ዝነበረ ብዙሕ ፈጢርና ነርና ኢና። ሆሆ ንዓይ እውን ኣይረኽበንን እዩ ነይሩ። ድሕሪኡ እውን ገምገም ባሕሪ ዝነብር ዝነበረ ሰብ እዩ። ብደረጃ ዩንስኣር እውን ዝብለካ ዘለኹ ተዋሂቡ ዝነበረ ሰብ እዩ። ብዙሕ ነገራት ሰብ ዝደልዮ ሰብ እዩ። ሕጂ ግን ምዚ ሆሆ ነቲ ህዝቢ ሽክዖ ኣሎ። ድሕሪኡ እውን እኮ ክረጋጋእ እቲ ሰብ ከምኡ ኢሉ ክነብር ማለት ኣይኮነ። ሕጂ ግን ኣብቲ ኣፍ ደገ ናይታ ዩንስኣር ናይታ ኣፍ ደገ ናይታ ገዛ ነታ ገዛ እውን ነታ ውሽጢ ይብሃን እዩ። ነታ ኣብታ ሻሪዓ ናይ ክልተ ወገናት ሻሪዕ ዘለዋ ኣፍ ደገ ባንዴሳ ዘለዋ ኣብኣ እዮም ደፅልሉ ዘለዉ። ኣብኣ ከዓ ድነግሮም መፂኡ ኣብ ደሓደረ ሓዲሩ ኣብ ዝጥዕሞ ይሓድር እሞ ንግሆ መፂኡ እዩ ነታ ነገር ድብሎ። ድሓር ሓደ ነገር እሞ ክነግረካ ባዕልካ እንድሕር ትቕልሶ ኣለካ እኮ ባዕልካ ኢካ ትቕልሶ። ስምዓዮ እታ ቪድዮ እሞ ባዕሉ ይቕልስ ኣሎ። ክስቶ ከም ዝገብር ክስቶ ከም ዝገብር ክስቶ ስምና ደግሙ ኣለዉ። እንታይ ክገብሩ ድላ ሓደ ወዲ 14 15 16 17 ሕጂ ከዓ ምዛ ዝነበረት ትማሊ ከዓ ሆሆ ኢሎም ከዓ ካብ ኢትዮጵያን ካብ ገለን ሸራሪኾም ደምፀዎ ህዝቢ ዝፈልጥዎ እውን ኣይኮነን። እንታይ እዩ እንታይ ድሕር ባይቱ ይፈልጡ እዮም። ስለዚ ብከምዚኣ እያ ድብላ ኣነ ድገልፃ። ምክንያቱ ክገልፃ ከለኹ እዚኣ ፅባሕ ንግሆ እውን ክምልሰላ ግዜ ክረክብ እየ ክምልሰላ እየ። ግን ሕጂ ነቲ ህዝቢ ግን ምክንያቱ ንጆርጆ ደይኮነ ከዓ ድሓስዮ ደሎ ዝያዳ ዝያዳ ነቲ ህዝቢ ደታሉ ህዝቢ ከዓኒ ኣይፈልጦን እዩ ፀኒሑ ይብለካ ኣሎ። ብፍላይ እዘን ሕጂ ኣዋልድ ሒዝወን ደሎ ብፍላይ እዘን ሕጂ ኣብ ሰርክል ኣእትይወን ደሎ ኣዋልድ ኣነ ከም ዝገብር እየ ኣነ ከም ዝገይረ እየ ኣነ ከም ዝገይረ እየ ድብለን ደሎ ሕጂ እዩ ደታለለን። ምክንያቱ ደታለለላ ግዜ ከዓ ረኪብዋ እምበር ኣነ ንጆርጆ ኣይኮነ እንዶ ምፅራፍ ኣይኮነ እንዶ ምዝላፍ ኣይኮነ እንዶ ከምዚስ ካልእ ኢሉ ድብሎ። ወላ ወተሃደር ሓጎስ ተሓቲቱ እውን ኣነ ነዚ ምልሶ እዩ ንጆርጆ ጸርፎ እዩ ኣይብልን። ዋላ ሓበን ተሓቲቱ እውን ንጆርጆ ስለምንታይ ከምዚ ኢልዎ ኢለዮ፣ ትፈልጦ እንዲኻ ኢሉኒ። ወዲ ዓዲ እዩ ንሓበን። ወዲ ዓዲ እዩ። ምክንያቱ ኢለዮ፣ ኣይ እሞ ንስኻ ኸ ሓድሽ ኮንካ ዲኻ ንሰሎሙን ኢሉ እንታይ ክብሎ ኢለ። ብጆርጆ ብጣዕሚ ከም ትሕበንን ብዙሕ ሓገዝ ከም ዝገበረልኩምን ኢኻ ትገልጸለይ ዘለኻ። ንጆርጆ እውን ረኺበ ከዛርቦ እየ። ስለቲ ግዜኻ ከመስግነካ ፈቱ። መርሓባ፣ መርሓባ፣ መርሓባ። በቃ የቐንየለይ። ኣነ እውን ብዙሕ ደመስግን። ምክንያቱ ኣነ እንታይ እየ ዝብለካ፣ እሱ እቶም ደለውስ ክንድኡ ይኹንልና፣ ብሕጂ እውን ክንድኡ ከጥሪ፣ ንፉዓት ሰባት ንሕዋቱ ድብል፣ ንሕዋቱ ጠጠው ኢሉ ድሓድር ሰብሲ ከም በዓል ጆርጆስ ብኻ ከማን በዚሖምልና እየ ዝብለካ። إذاعة إرينا، صوت مستقل لإريتريا. ትሰምዓኒ ኣለኻ ድኻ? ያ፣ እወ፣ ሰምዓካ ኣለኹ። መርሓባ። ዮናታን እበሃል፣ ካብ ድምፂ ራድዮ ኤረና እየ። ኦኬ። ያ፣ ሓፊዝ ይበሃል ኣነ ኸኣ። ኦኬ፣ ሓፊዝ። መጀመርያ እሞ ቀኒየለይ ከምዚ ፈቃደኛ ምዃንካ ኣብዚ መፂኻ ምሳይ ብዛዕባ እዚ ህልው ኩነታት ናይ ሊብያ ዝወፅእ ዘሎ ቪድዮ መግለፂ ክትበኒ። ምናልባት ቅድሚ ናብኣ ምጅማርና ርክብካ ምስ ጆርጅ እንታይ እዩ? ኣበይ ኢኻ ትፈልጦ ንጆርጅ? ንጆርጆ ኣብ ሊብያ እየ ዝፈልጦ። ኣብ ሊብያ ከለኹ ማለት እዩ። እወ። ኣብ ሓደ ቀሸም ቀሸም ዝበሃል ብጣዕሚ ከቢድ ብድሆታት ኣጋጢሙና ነይሩ፣ ከቢድ ሽግራት ኣጋጢሙና ነይሩ። እወ። ሽዑ ናብ ሙሉእ ኤርትራዊ ብፍላይ ኣብ ደገ ዘሎ እሞ ክሕግዘና ዝኽእል ሰብ ተባሂሉ እወ። ሓገዛት ንሓትት ነይርና። ብኣጋጣሚ ንጆርጆ ረኺበዮ። ምስ ጆርጆ ኣብ ከባቢ ንሓደ ዓመትን 6 ወርሕን ዝኸውን ኮንታክት ብዘይምቁራፅ ተራኺብና ነይርና ማለት እዩ። እወ። ኣብ ዝገጠመና ሽግር ክሕግዘና ንሓቶ ነይርና። ጉልበቱን ፍልጠቱን እውን ኣይሓበአን። ከምቲ ንደልዮ ወይ ከምቲ ግዜያዊ ፍታሕ ዝኾነልና ሲ ይገብረልና ነይሩ። ብትኽክል ከዓ ሳልኡ ዝተበደሀ ብዙሕ ኩነታት ሓሊፉ እዩ። ናብ ሊብያ ካብቶም ነዊሕ ዝገበሩ እየ ነይረ። ከባቢ 4 ዓመት እየ ገይረ ኣብ ሊብያ። እወ። ብድሕሪ ናብቲ ጋርጋርሽ ዝበሃል ቦታ እየ ዝቕመጥ ነይረ። ኣብ ጋርጋርሽ ከለኹ ግፋ ኣጋጢሙ፣ ከምዚ ሕጂ ግፋ ዝገፍዎም ዘለዉ ማለት እዩ። ግፋ ኣጋጢሙ፣ ግፋ ምስ ኣጋጠመ ክንዕቀበሉ ንኽእል ተባሂሉ። ምኽንያቱ ናብ እንዳ ሰምሰርቲ ናብ ገለመለ ምሻጥ ኮይኑ ገገፊፎም ዝሸጡኻ እዮም። እወ፣ እወ፣ እወ። ቁሩብ ክንዕቀበሉ ንኽእል ተባሂሉ እዚ ናይ UNHCR ሊብያ ዝበሃል ዝጀመረሉ ግዜ ስለ ዝነበረ ናብቲ ናይ UNHCR ሊብያ ዝበሃል ናብኡ ሃዲምና፣ ኣብኡ ኢድና ሂብና ማለት እዩ። ኣብኡ ኣቲና፣ ኣብኡ ተዓቂብና ነርና። ተዓቂብና እውን ከም UNHCR መጠን ክገብሮ ዝኽእል ነገራት ወይ ክከላኸለልና ኢልና ኣሚንናዮ ዝነበርና ክከላኸለልና ኣይከኣለን። ምኽንያቱ እቲ ኩናት ምስ ኣጋጠመ ናይቶም ናይ ሊብያ ናይ ክልተ ዓሌት ኩናት ምስ ኣጋጠመ እቲ UNHCR ኢዱ ስሒቡ ካብቲ ዝነበርናዮ። እቶም ኣብኡ ከም ኮሚቴ ወይ ድማ ዓበይቲ ስለ ዝነበርና ኣብቲ እዋን እቲ ውሑዳት ኣይኮናን፣ ከባቢ ኣርባዕተ ሓሙሽተ ሰባት ነርና። ማለት ነቶም ምሳና ዘለዉ ኤርትራውያን ቀዳምነት ወይ ተበጃውነት ዝበሃል ክንሓልፈሎም ንኽእል ኢልና ዝኣመንና ማለት እዩ። ዝኾነ ሽግር መፂስ ቀዲምና ክንዘራረበሎም ንኽእል ማለት እዩ። እወ። ምኽንያቱ ነቶም ካልኦት ኣሕዋትና መጥቃዕቲ ከውርድሎም እንተኮይኖምስ ንዓና ረጊፅናዮም ከውርድሎም ዘለዎም ዝብል ግምት ስለ ዝወሰድና እሞ ነቲ ህዝቢ እውን ከምዝን ከምዝን ኣሎ ሓሳብ ምስ በልናዮም እወ። በቃ ፅቡቅ ይሕሸና ኢሎም ብዝገበርዎ ምርጫ ኣነ ከም ሓደ ካብቶም ኣባላት ኮሚቴ ኮይነ ኣብኡ ነይረ ማለት እዩ። ካብኡ ኣብቲ ውሽጢ ኮሚቴ እውን እንታይ ንግበር ተባሂሉ፣ እንታይ ንግበር ምስ ተባሃለ ናይ ርክባት ሰባት ነውፅእ፣ ሰባት ክሕግዙና ስለ ዝኽእሉ እሞ ብፍላይ ደገ ዘለዉ ኣሕዋትና ከእውዩልና ስለ ዘለዎም፣ ካብ ዘለናዮ ዓዘቕቲ ከውፅኡና ስለ ዘለዎም ዝብል ግምት ስለ ዝነበረና ናይ ርክባት ተባሂልና ከዓ ከምኡ ሓደ ኣርባዕተ ሰባት ንኸውን ወፂና። ከም ዝብለካ ምስ ጆርጅ ሓውና ከዓ ብኡ ተራኺብና እወ። ንነዊሕ ግዜ ብሓደ ነርና ማለት እዩ። إذاعة إرينا، صوت مستقل لإريتريا. ወኪል ናይ ክንደይ እሱራት ነርካ ኣብኡ? ክንደይ ዝኾኑ? ኣብቲ እዋን እቲ ከባቢ 750፣ 760 ንኸውን ነርና ኤርትራውያን ማለት እዩ። ኦኬ። ተረዲእካኒ? ኣብ ቀሽር ቢን ቀሽር ዝበሃል ምናልባት ዕላል ህልወካ ኸውን እዩ። ኣትዮም ኩናት ገይሮም ሓደ 20 ሰባት ዝኾኑ መንጢሎሙልና። ቅድሚኦም ከምዚ ዝበልኩኻ እቲ ምሕላፍ ዝበሃል ሕጅስ እዩ። ንዓይ ንሓደ እውን ከምኡ ካልኣየይ ነይርኒ ሚካኤለ ዝበሃል። እወ። ንክልቴና ከም ሓደ ናይቲ ቦታ ኣከብቲ ኢሎም ስለ ዝሓሰቡና ንዓኹም እንተቐቲልናስ ነዞም ህዝቢ እዚኦም ድላይና ክንገብሮም ንኽእል ኢና ተባሂሉ። ንሕና ፌንቲ ምስ ኣተና ብድሕሬና እቲ ተኹሲ ናብቲ ህዝቢ ተጀሚሩ። ተኹሲ ምስ ተተኮሰ እውን ደው ኣይበልናን። ካብቲ ፌንቲ ኣቲናዮ ዝነበርና ተበራቢርና ኢና ከም ብሓዱሽ ከነህድኦ ነገራት ፈቲና ማለት እዩ። ግን ናይ ሊብያውያን ነገራት ዕሽነት እዩ፣ ወላ ሓንቲ ክገብሩ ይክእሉን እዮም ኢላ እታ ዝሓሰብዋ እንተዘይኮይኑ ማለት እዩ። ሕጂ ናብቲ ናይ ንጥፈታት ናይ ጆርጅ እንዲ ክመፀካ ደልየ፣ እንታይ ሓጊዝኩም ፈልጥ ጆርጅ? እስከ ቁርብ። ንጥፈታት ናይ ጆርጅ እንታይ ነይሩ መሲልካ? ንኣብነት ኣብ ቀሽር ምንቀሽር ከለና ማዕረ ምግቢ ዝኣክል ኣይነበረናን። ብመግቢ ብማይን እውን ዳርጋ ተጠላቒና ንሞተሉ ግዜ ነይሩ። ኣብዚ እዋን እዚ እንታይ ክትረዱና ትኽእል ተባሂሉ ጆርጆ ብዝተሓተተሉ ግዜ፣ በቃ እቲ ዓቕመይ ዝበሃል ክገብረልኩም ኣለኒ ስለ ዝበለና፣ ምናልባት ኣነ እኳ ብዙሕ ኣይፈልጦን እየ እንታይ ከም ዝበሃል፣ ብሓፈሻ ግን ብመኪና ቴክኣወይ መፀና ነይሩ መግቢ ማለት እዩ። ካልእ ክኣትወና ዝኽእል ነገር የለን። UNHCR ከም ዝብለካ ገዲፍና ሃዲሙ እዩ። እቶም ሓለውትና ዝነበሩ እውን ገዲፎምና ሃዲሞም እዩ። ንሕና ከይንወፅእ ከዓ ብየማናን ብፀጋምናን ኩናት ኮይኑ ከይንነብር ከዓ ጥሜት ኣጥቂዕና። ስለዚ ብመኪና ብቴክኣወይ ይመፀና ነይሩ፣ ብኣፍልጦ ናይ ጆርጆ ዝመፀ ማለት እዩ። ከምኡ እውን ሞራላውን ሓደ ሓደ ነገራት እውን ባዕልና ሸሚትና ሕሙማትና ንፍውሰሉ ንኽእል ተባሂሉ ንመድሃኒት ዝኸውን ቁሩብ ገንዘብ እውን ሓገዝ መፂና ነይሩ። ኣብ ቀሽር ቢንቀሽር ከለና እዩ። ካብኡ እውን ከም ብሓዱሽ ኣብዚ ቦታ እዚ ክንነብር ከም ዘይንኽእል፣ ሕጂ እውን ዳግማይ ከምኡ ዓይነት ክሳራ ናይ ህይወት ክሳራ ከጋጥመና ስለ ዝኽእል ጆርጆ እንታይ ክንገብር ኣለና ምስ ተባሃለ፣ ናብ ካልእ ቦታ ምቅያራት ንክግበረልና ሓቲቱ፣ ብዝሓተቶ መሰረት እውን ናብ ካልእ ቦታ ምቅያር ተገይርልና ናብ ዛውያ ዝበሃል ተሰጋጊርና። ኣብ ዛውያ ዝበሃል ደሓን ዝኾነ መነባብሮ እንዳነበርና ከለና ኣብኡ እውን ብዙሕ ብድሆታት ኣጋጢሙና ነይሩ። ብዝያዳ ናይ ጆርጆ እዚ ኢልካ ክትገልፆ እውን ኣይከኣልን እዩ። ሓቂ ሓይሽ ማለት እንድዒ ንስለ ኣሕዋቱ ከምኡ ክሓልፍ ይኽእል ኢለ ኣነ ዝግምቶ ሰብ የለን። ኣበይ ኢኻ ዘለኻ ሕጂ ንስኻ? ሕጂ ጥልያን ኣለኹ ኣነ። ኣብ ኢታሊ ኣለኻ። መኣስ ኣቲኻ? ሕጂ እየ ኣትየ፣ ከባቢ ሓደ ዓመት ገይረ ኣለኹ። ኦኬ፣ ርኢኻዮ ዶ እዚ ቪድዮ ወፂኡ ዘሎ? እዚ ዝገፍዎም ዘለዉ ገለ ድዩ? ኖ ኖ፣ እዚ ቪድዮ ውፅኦሞ ዘለዉ ብዛዕባ ጆርጅ፣ ግደፎ ጉዳይና ኢድካ ኣይረኣኽዎን ፀኒሐ ኣነ። ሓቂ ሓይሽ ሕጂ ቁሩብ ከዕለኒ ፀኒሑ፣ እንታይ ሓሲቦም ገለ ኢለ። ኣጋጣሚ ገለገለ ሰባት እኮ ከም ዝብለካ ነዊሕ ስለ ዝገበርኩ እቶም ኣብኡ ዘለውስ ንፋለጥ ኢና። ምናልባት ካብ ምንታይ ተበጊሶም እዮም ከምኡ ዝገብሩ ዘለዉ ግን ክሰምዖም ምደለኹ ነይረ ኣነ። እወ፣ ከም ዝተዕለኒ ዘለኻ ሲ ከም ዝሓገዘኩም፣ ጆርጅ ኣብኡ ብምስታፉ ጥቕሚ ከም፣ ኣንፃር ጥቕምኻ ዶ ደኣ እሞ ወፂኻ ከምዚ ትብል ኢኻ? ኣነ እነግረካ ኣለኹ እኮ፣ ኣነን እቶም ኣብ ዛውያ ዝነበርና ሰባት ብፍላይ ማለት እዩ፣ እንተ ደኣ ሓቲትካ ብዛዕባ ጆርጆ እንድዒ ገሊፆም ከም ዘይውድኡልካ እየ ዝፈልጥ። ምክንያቱ ሳላ ጆርጆ ዘይተሰግረ ነገር የለን። ብዙሕ ነገራት ሳላ ጆርጆ እዩ ተሰጊሩ። ማዕረ እንድሕር ምክትታል ወይ ሚድያ እንድሕር ትከታተል ኮይንካ እውን ንሕሰቦ፣ ኣብ ትራብሎስ ዝኣክል እውን መንበሪ ዝገብር ሰብ እሞ የሕዋተይ ዝተፀገሙ ክቕመጥሉ ዝኽእሉ እዮም ኢሉ ዝገብር ሰብ እውን ኣነ ንመጀመርታ ግዜ ናይ ጆርጆ እየ ድሪኣ ዘለኹ ስርባና ኣላቡ። የሕዋቱ ዝኣልየሉ ገዛ ገይሩ ከይጉድኡ፣ ከይጠምዩ፣ ከይዓርቁ፣ ከይፀምኡ ምስቲ ደሎ UNHCR ዝበሃል ድዩ ከምኡ ከዓ በቲ ዘለዎ ዓቕሚ ድዩ ገለ እንዳገበረ ነቲ ሰብ የንብሮ ነይሩ። ሕጂ እንታይ ዓይነት ህይወት እዩ ዝኸውን ዘሎ ግን ኣነ ክፈልጥ ኣይከኣልኩን። ካብ ምንታይ ተበጊሶም ከምኡ ብሉ ኣለዉ እውን ጋኒ ኮይኑኒ እዩ። ሓደ ሓደ ነገር ኣሎ እቲ ንዓይ ኮይኑ ዝስምዐኒ፣ ምናልባት ሰባት ኩላትና ሓደ ዓይነት መግለፂ ክህልወና ኣይክእልን እዩ። ሓቀይ ወላ? ሕጂ ምናልባት እዞም ሰባት እዚኦም ከዓ ገለ ነገራት ረብሓ ዘለዎም ሰባት ክኾኑ ይኽእሉ እዮም። ኣነ ከምኡ ዝብል ግምት እዩ ዘለኒ እምበር እንታይ እሞ ንሓጋዚኻ ከም ዝግበርኒ ወይ ከም ዝግበር ክትብልሲ ኣይመስለንን። ብወገንካስ ንጆርጅ ዝረኣኻሉ ሕማቕ ነገር ወላ ሓንቲ የለን ማለት እዩ፣ ብዘይካ ፅቡቕ ከም ዝገበረልኩም ኢኻ ትገልፀለይ። ንጆርጅ ብንተርፎ ፅቡቕ ኣነ ወላ ሓንቲ ሕማቕ ኣይረኣኹን። ኣነ ነግረካ ኣለኹ እኮ፣ ኣነ እብለካ ኣለኹ እኮ፣ ዓመትን 6 ወርሕን ብፅቡቕ ብሰላም ብሕውነት ተፈላሊና ስጋብ እዛ ሕጂ ሰዓት ኣብዚ ከለኹ እውን ጆርጆ ሓወይ ይብሎ፣ እሱ እውን ኣብታ ዝጠዓመቶ ሃይ ሓፊዝ ሓወይ ይብለኒ። ኦኬ፣ ብጣዕሚ የቐንየለይ። እዚኣ ክፈልጥ ደልየ፣ ነዚ ዝብልዎ ዘለዉ ሲ ንኸፃሪ ኢለ እየ፣ ብኻልእ ኣይኮንኩን። ብጣዕሚ የቐንየለይ ስለቲ ግዜኻ። ኖ ኖ፣ ፀገም የብሉን። ኦኬ፣ ፀገም የለን፣ ፀገም የለን። ኦኬ ኦኬ። ታንክ ዩ፣ የቐንየለይ ኣነ እውን። ቻው። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ጆርጅ ገብረስላሴ ተጣባቂ ሰብኣዊ መሰላት ምሳና ኣሎ። ጆርጅ ሓወይ፣ እዚ ዝሃብካኒ ዕድል ኣብዚ ሰዓት እዚ ደዊለ ምሳኻ ክዛረብ ብጣዕሚ እየ ዘመስግነካ። ትሰምዓኒ ክትህሉ ከዓ ተስፋ እገብር። ኣነ እውን የመስግነካ ዮናታን። ጆርጅ፣ ምናልባት ይርዳእካ ኸውን ስለምንታይ እየ ዝድውለልካ ዘለኹ ብዘይ ሰዓተይ። ብዛዕባኻ ሽምካ እናተጠቕሰ ጆርጅ ገብረስላሴ ዝበሃል ዓገብ በሉልና ዝብል ቪድዮ ይዝርጋሕ ኣሎ እሞ ብዕኡ ተመርኪሰ እየ ነዚ ግብረ መልሲ ክትበኒ ዝድውለልካ ዘለኹ፣ if you don't mind። ፀገም የለን። ርኢኻዮ ዲኻ ባይ ዘ ወይ? ርኢኻ ዲኻ እቲ ቪድዮ? እወ፣ ኣነ እውን ትማሊ ርእየያ። ቁሩብ ኣርሚመኒ፣ ስለዚ ክምልሰሉ ድልው እየ። ታንክ ዩ። ኦኬ፣ እስከ መልሲ ናቱ ሃበኒ። ታንክ ዩ። የቐንየለይ። ብዙሕ እኳ ክዛረብ ተዘይደለኹ ግን ኣነ ንባዕለይ ሰንቢደ እየ። እዚ ኩነታት ንነዊሕ ግዜ ኣብ ሊብያ ዘይፈልጠኒ ሰብ ኣሎ ዝብል እምነት የብለይን። እዚ ሓፂር ግዜ ኩነታት ምስ መፀ ግን ኣብ ፌስቡክ ሓደ መግለፂ ፅሒፈ ነይረ። ገዛ ስርባና ስለ ዝፈረሰ፣ እቶም ኣብ ገዛ ዝነበሩ ግዳም ሓደር ስለ ዝኾኑ፣ ሓድሽ ምዕራፍ ክንኣቱ፣ ካብ ሕጂ ንደሓር ኣብ ናይ ገንዘብ ክንሳተፍ ዘይኮነ ናብ ሊብያ ብዝከኣለና መጠን ኩላትና ሓቢርና ኣውያት ንዓኣቶም ክንገብረሎም ኣብ ዲፕሎማስያዊ ጎድኒ ህዝብና ኮይና ከነእዊ ኢና ትብል ጽሑፍ ጽሒፈ እየ፣ ኣብ ፌስቡክ እየ ጠቂዐያ። በታ ዝኣተኽዋ ቃል ምስ ህዝቢ ጎድኒ ኮይነ ነዚ ዝሓለፈ ኣዋርሕ ደብዳቤታት ከይተረፈ ድራፍት ገይረ ብእንግሊሽ ኣብ ገለገለ ሃገራት ሰላማዊ ሰልፊ ክገብሩ ከለዉ ነዚ ተጠቐሙ ኢለ ዝሃብኩም ኣለዉ እዮም። ስለዚ ኣነ ኣብዚኣ ኣትየ ኣብ ዝሓለፈ ገለ መዓልታት ናይ ገለገለ ሰባት ከምዝን ከምዝን ኣሎ፣ ሓገዛት ገለገለ ጎዲልና ኣሎ ስለ ዝበሉ ቅድሚ ትማሊ፣ ኣነ ከዓ በይነይ ዘይውስኖ ስለ ዝኾንኩ ኣብ ክለብ ሃውስ ሰብ ስለ ዘለና ኩላ ኮይና ብሓንሳብ ክትዛረብ እሞ ናትኩም ሰሚዕና ከዓ ንሕና ምናልባት ዝጎደለ ነገራት እንተሎ ክንምልእ ተባሂላ እዚኣ መፅያ ነይራ። ሕጂ እዚ ከምዚ ዓይነት ቪድዮ ክወፅእ እንከሎ ህዝቢ ክርድኦ ዘለዎ ሰለስተ ነገራት ክትንክፍ እየ። እዚ ሰብ ነዛ ሰላማዊ ሰልፊ መሪሕዋ ዘሎ ሰሎሞን ዝበሃል ኣብ 2020 ሓንቲ ነገር ተላዒላ ነይራ ኣብ ሶሻል ሜድያ፣ 5,000 ዶላር ካብ ደቂ ኣንስትዮ ኤርትራውያን ነበርቲ ዋሽንግተን ዲሲ ኣብ ናይ መዓልቲ ደቂ ኣንስትዮ ዝተኣከበ ገንዘብ 5,000 ሰሎሙን ንባዕሉ እዚ ሕጂ ኣብዛ ሜድያ መሪሕዎም ዘሎ እታ ሸዓ ግዜ ከዓ ኣብ 2020 ናይ ማርች 8 ዝተኣከበ ገንዘብ 5,000 ድዩ ተኣኪቡ ገለ ኣነ ዝፈልጦ ነገር የብለይን። ምክንያቱ ገንዘብ ብዛዕባይ ብዝኾነ ይኹን ርክብ ስለ ዘይነበሮ ካልኦት ማሕበራት እዮም ወሲዶሞ። ሕጂ ንሳቶም ብዝተዋደደ መልክዕ ሰባት ተጠርኒፎም ሓምሻይ ርእሱ ሃንደበታዊ ብዛዕባ ደሃይ ስደተኛታት እናተዛረብኩ ኣብ ሜድያ ናይ ሓንቲ ሓፍትና ዘቢብ ትበሃል ብኣሜሪካ ትነብር ሃንደበት መፂኦም ብጉሩፕ ተጠርኒፎም ጆርጅ ዝበሃል ሰነዳት ኣለና፣ ክሲ ኣለና ኣብ ልዕሊኡ፣ 5,000 ዶላር ካብ ደቂ ኣንስትዮ ዋሽንግተን ዲሲ ነበርቲ 5,000 ዶላር ንህዝቢ ዝተባህለ ሰሪቑ ስለ ዘሎ እዚ ሰብ እዚ ኤህ በሉልና፣ ጠጠው ኣብሉልና ካብ ስራሕ። ብግሉፅ ሓደ ካብኣቶም ካብ ሊብያ ጠጠው በል ኢድካ ኣክብ እያ ነይራ እታ መልእኽቲ። ሕጂ ከዓ ልክዕ ከምኣ ተደጊማ ሓደ ሰብ እዩ። ሕጂ ሎሚ እቲ ሽዑ ዝሪኦ ዝነበርኩ ደሓን እቲ ነገራት ቀስ ኢሉ ክቕየር እዩ። እቲ ህዝቢ ከዓ የስተውዕሎ ስለ ዘሎ ኣነ ዝገበርክዎ ስራሕ ሲ እቲ ህዝቢ ዘሎ እዩ ዝፈልጦ ብዝተፈላለየ መልክዕ ባዕሉ እምበር ኣነ ኣይኮንኩን ዝዛረቦ ዝብል እምነት እዩ ዘለኒ ካብ ግዜ ናብ ግዜ ክሪኦ እንከለኹ። ሕጂ ንዑ ከምኡ እየ ስቕ ኢለ መፅየ። ኣብዛ ጉዳይ እዚኣ ግን በቲ ንሱ ጥራሕ ዝተዋደደ ዘይኮነ ሰንሰለት ኣለዎ እየ ዝብል። ሓንቲ ነገራት ኣሎ። ስራሕና ንሓደ ጥሙይ ክትዕንግል እንከለኻ፣ ንዝተበደለት ክትረድእ እንከለኻ፣ ሕክምና ኣገልግሎት ክትረክብ ክትገብር እንከለኻ፣ ንብዓታ ከደርዘላ ዝኽእል ኣብ ልዕሊኣ ገበን ዘውረደ፣ ንዓኣ ካብ ሰብ ናብ ሰብ ዝሸጠ፣ እዚኣ ብሰምሰርቲ ብመሰጋገርቲ ሰባት፣ ሂማን ትራፊከርስ፣ ስማግለርስ፣ ሴክሹዋል ኣቢዝ፣ ዓመፃዊ ብገንዘብ ስለ ዘለካ ይኹን ብዝተፈላለየ መልክዕ ኣብ ልዕሊኦም ዓመፃ ዝወርድ ብዝኾነ ይኹን ሸለል ኢልና ክንሓልፎ ኣይንኽእል ኢና። ምክንያቱ መጀመርታ ነታ ሰብ ኣብ ሕማቅ ግዜ ኣብ ምርዳእ ተስፋ ምሃብ ዋልታ ምዃን እዩ። ክቕፅል ከሎ ግን ኣብ ልዕሊኣ ዝወረደ ገበናት ከዓ ናይ ምምርማር ተኽእሎ ኣሎ። ስለዚ እዚ ሰንሰለት እዚ ብብዙሕ ነገራት እዩ። ምናልባት ድሕር ግዜ ሃዲእና ነቲ ነገራት ኣፅኒዕና ክነምፅኦ ዘለና እዩ። ነዚ ነገር እዚ ምሽፋን ተባሂሉ ብዝተፈላለየ መልክዕ ዝግበር እንድሕር ደኣ ኮይኑ የዋሃን ኢና ማለት እዩ። እታ ቀንዲ ክንፈልጣ ዘለና ግን ጆርጅስ ብከምዚ ዓይነት ኦርጋናይዝ ተገይሩ ምስኪናይ እሞ ሓቂ እየ ዝተበደለ ዳግማይ ከይብደል ክብል ነዋርሕ ከይደ ካብ ወርሒ 11 ኣቢሉ ምናልባት ወርሒ 12 2020 ዝጀመረ ክሳብ ሎሚ ዝተበደለ ዳግማይ ከይብደል፣ ዝተበደለ ዳግማይ ከይብደል ክብል ከለኹ እዚ መንእሰይ እንታይ እዮም ኢሎሞ ብሓደ ኮይኑ ድምፂ ሓደ ኮይኑ እንደገና ከዓ ሰሎሙን ዝበሎም ይደግሙ ነይሮም። ንዓይ ኣርሚምኒ እዩ፣ ኣሰንቢዱኒ እዩ። I don't think እዞም ሰባት እዚኣቶም ናይ ብሓቂ ብዛዕባ ጆርጅ ይፈልጡ ድዮም? እዞም ሰባት እዚኣቶም ክንደይ ዝገበሩ እዮም ኣብኡ? ናይ ብሓቂ ንሕና ንገብሮ ዘለና ይፈልጡ ድዮም? ኣብ ገንዘብ ዘይኣተና፣ ገንዘብ ዘይሓተትና፣ ንዓኣቶም ከመይ ገይሮም ይወፁ ዝብል ሲ ብዕሊ ኣቐሚጠስ ኣብ ፌስቡክ ናተይ እውን ተጠቂዑ ኣሎ። ሕብረት ኤውሮጳዊ ኣቓልቦ ክገብረሎም፣ እቲ ኮታ ንስደተኛታት ኤርትራውያን ዝቕበልዎ ዘለዉ ክብ ከብልዎ፣ ብኣሜሪካ ዘለና ብካናዳ ዘለና ንስልኦም ጠጠው ክንብል፣ ኣብ ዲፕሎማስያዊ ዝያዳ ክንፀቅጥ፣ ማሕበር ተራድኦ ዓለም ኣቓልቦ ክገብረሎም፣ ቅልጡፍ ካብ ሊብያ ምውፃእ ክግበር፣ ዘይተመዝገቡ ክምዝገቡ ንዝበልካ ቃል ነዚኣ ዝተዛረበ ክንዲዚ ዓይነት ኣደዳ ዝመፅእ እንድሕር ኮይኑ እዚ ዝተዋደደ እዩ። እዚ ውዲት እዩ። ግን ካብ ኣነ ዝዛረቦ ብዝተፈላለየ መልክዕ እቲ ነቲ ሓቂ ዝፈልጥ፣ ብዝተፈላለየ መልክዕ እቲ ንዓይ ዝፈልጠኒ ሰብ ሓደ በዚ ወሪዱ ዘሎን ቅድሚ ሕጂ ዘጋጠመ ዝብለኩም ዘለኹ ብሓደ ሰብ ዓይነት ዝተሓላለፍ ዘሎ መልእኽቲ ኣብ 2020 ዘጋጠመኒ ሲ ንማንም ሰብ ሕቡእ ኣይኮነን። 5,000 ኣነ ዘይወዓልክዎ ካብ ዋሽንግተን ዲሲ በዓል እዚኦም ኣብ ሜድያ መፂኦም፣ ኣብ ሶሻል ሜድያ፣ ኣብ ፌስቡክ ብግሩፕ ኮይኖም ፕሮሞ ተባሂሎም ተሃሪሙ። ተስፋ ንምቁራፅ፣ ስራሕ ጠጠው ንምባል፣ እቲ ዝግበር ዘሎ ሕማቓት ንጥፈታት ካብን ናብን መሓውሩ ተፈሊጡ ስራሕ ከይስራሕ ደኣ እምበር ስቕ ኢልካ ዝመፀ ነገር ኣይኮነን። ሓገዝ ንዓታቶም ጠጠው ኢሉ ግን እንታይ ጥቕሚ ኣለዎም? ክርድኣኒ ኣይከኣለን። ነየናይ ሓገዝ እዮም ዝዛረቡ ዘለዉ? ነዚ ዲፕሎማስያዊ ሓገዝ ነቲ ዝብሎ ዘለና ጆርጅ ጠጠው ኣብል፣ እታ መልእኽቲ እንድሕር ርኢኹማ ሲ ጠጠው ኣብል፣ ኣየድልየናን እዩ ስራሕካ፣ ካልኦት ኣለዉና ይብል ኣሎ። إذاعة إرينا، صوت مستقل لإريتريا. ምናልባት ኣብቲ ጭርሖ ዝገብርዎ ዝነበሩ ደስ ዘይብል ብዙሕ ሓደ፣ ንስኻ ንትሕግዞም ኩሉ ሻብ ተቃዋሚ ዲኻ ደጋፊ እናበልካ ከም ትፈላሊ፣ ዘየድሊ ቃላት የሰምዕ ነይረ። መጋበርያ ናይ ህግደፍ ምዃንካ ዝብል ጽሑፍ እውን ወፂኡ ክንብብ ጸኒሐ። ከምኡታት ዲኻ ጆርጅ? ማንም ሰብ ዝፈልጠኒ ኣበየናይ ተቓላሳይ ንነብሰይ ልዕሊ ሰብ ክሰርዓ ዘይኮንኩ፣ ደረፍቲ እቶም ሓገዝ ዝደለዩ፣ ጎየይቲ እቶም ሓገዝ ዝደለዩ፣ ተፃወቲ ኩዕሶ እቶም ሓገዝ ዝሓተቱ፣ ተምሃሮ ኣብ ግብፂ ግዳም ሓደር ንክኾኑ ደቅና ማሲኖም ንኸይተርፉ፣ ኣብ ኢትዮጵያ ዓቕሊ ፅበት ዝፈጠሮ ምስ ውግእ ዝመፀ ግዳም ሓደር ንኸይኮና ዝተዓመፀት ካልኣይ ግዜ ከይትብደል ብምባል ዝኸፈትክዎ ኣገልግሎት ነዚ ርኢኻስ ደጋፋይ ድዩ ነዚ ዝገብሮ ወላስ ተቃዋማይ ነዚ ዝገብሮ? ኤርትራዊ ኮይነ ሕልናይ ገቲእኒ ስዒሩኒ ነዚ ነገር እዚ ክገብር ከይደቀስኩ ስለ ዝሓደርኩስ ተቃዋማይን ደጋፋይን ከብለኒ ብየናይ መልክዕ እዩ? ደሓር ኣነ ናተይ ንፁር እዩ። ኣብ ልዕሊ እቲ ስርዓት ዘለኒ ኣረኣእያ ኮምፕሮማይዝ ዘይግበር፣ ዋጋ ዕዳጋ ዘየእቱ፣ ኣብ ልዕሊ ስርዓት፣ ኣብ ልዕሊ ህዝብን እዚ ኩሉ ኣደዳ ናይ ስደት ኮይንና ዘለና መበገሲኡ ኣነ ኣብ ዋጋ ዕዳጋ ከእትዎ ከመይ ገይረ ይኽእል? ማንም ሰብ ዝፈልጥ፣ ኣብ ነፍሲ ወከፍ ኣኼባ ዝሳተፍ፣ ምስ ሰብ ኢሂን ሚሂን ዝበሃል፣ ሓሳብ ናይ ሰባት ክቕበል፣ ሓሳበይ ክህብ ኣብ ነፍሲ ወከፍ ኣኼባ ዝሳተፍ ሰብ እንደ ህግደፍ ክኸውን ኣይክእልን እየ። ኣነ ኤርትራዊ እየ። በዚ ከምዚ ማንም ሰብ ዝምስክሮ እምበር ኣነ ባዕለይ ስለ ዝተዛረብኩ ጥራሕ ኣይኮነን። ኣብ ጎነይ ዘሎ ብየማን ብፀጋም ክፈልጠኒ ይኽእል እዩ። ሓንቲ ነገር ኣላ። ኣብ ልዕሊ ስደተኛታት ኣብዚ ዝሓለፈ 11 ወርሒ ዘጋጠመ ኣብ ነፍሲ ወከፍ መዓስከራት ክበርስ ከሎ ክባድም ከሎ ኣነ ነቶም ስደተኛታት እየ ጠጠው ኢለ ክብል እንከለኹ ናብ ካልእ ክወስደካ ኢለ ዘይኮንኩ፣ ምናልባት እቲ ሰብ ብሓቂ ክርድኦ፣ ኣነ ነቶም ስደተኛታት ኣብ መዓስከር ዘለዉ ዝኾነ ይኹን ዝብደል በቲ ይኹን በቲ ይኹን ንዝኾነ ይኹን ጠጠው ክብል ኣይክእልን እየ፣ ዓይነይ ተዓሚተ ክሓልፎ ኣይክእልን እየ ዝብል ተሪር መርገፂ ገይረ። ኣብ ናይ መዓስከራት ከጋጥም ከሎ ኣየጋጠመን ተባሂሉ ነፍሲ ወከፍ ፕሩፍ ተገይሩ እዩ። ሎም መዓንቲ ከገርመካ፣ ሎም መዓንቲ፣ እዛ ሎም መዓንቲ ንዛረባ ዘለና ሕጂ ቅድሚ ሓደ ሰዓትን ፈረቓን ሮይተርስ ኢንተርናሽናል ሓድሽ ስቴትመንት ውፅኡ ኣሎ። እዛ ስቴትመንት እዚኣ እታ ኣብ ሽረ ዝብላ ዝነበርኩ፣ እታ ከእውያ ዝፀናሕኩ፣ ሰባት ሓሳዊ ዝገበሩኒ፣ ሎም መዓንቲ ዕላዊ መግለፂ ወፂናቶም ብእምኒ ብካልእ ትሕዝቶን ገይሮም ጨፍጭፎም ከም ዝተቐተሉ ሎሚ ወፂኣ ኣላ። ስለዚ እቲ ዝብሎ ዝነበርኩ ነዋርሕ ዘፅርፈኒ ዝነበረ ሕጂ እቲ ሰብ ኣነ ድየ ይቕረታ ክሓትት ዋላስ እቲ ሕጂ መግለፂ ዘሎ ብሓሙሽተ መሰኻኽር ገይሩ ብናይ ሮይተርስ ወፂኡ ዘሎ እዩ? ተኣኪቡ ተደሚሩ ነዚ ኩሉ ኣነ ኣብ ግብረ ሰናይ እየ ጠጠው ኢሉ ዘለኹ። ንዝተበደለ እየ ዝሕግዝ ዘለኹ። ፖለቲካን ካልእን ኣይበልኩን። ፖለቲካን ካልእን ዘብለኒ ሓንቲ ነገር እንድሕር ኣላ ኮይና ኣብ ሊብያ ኮይኑ ተቃዋማይን ደጋፋይን ዘይኮነስ ነቲ ዘሎ ኣቃውማ ናይ ስደተኛ ስታተስ ኣብ ዋጋ ዕዳጋ ዘእቱ ግን ክቃወሞ ናይ ግድን እዩ። እንታይ ማለት እየ? ሓደ ሰብ ናይ ረፊጂ ስታተስ ይምዝገብ ኣሎ። ሓደ ሰብ ናይ ዕቑባ ሕቶ ይገብር ኣሎ። ነዚ ነገር እዚ ክገብር እንከሎ ኣንዳዕዲዑ ነቲ ስርዓት ዝድግፍ፣ ደለይቲ ፍትሒ ክጠፍኡ ኣለዎም ዝብል ኣብ ላዕሊ መፂኡ ነዚኣቶም ክምእክሎም እንድሕር ደኣ ኣቢሉ ግን ሪዘርቬሽን ናተይ ምቕማጥ ነውሪ ድዩ? እዚኣ እያ ነይራ። እንተዘይኮይኑ ኣነ ብዓዲ ናይ ሰብ ኣይሓትትን እየ። ኤርትራዊ እየ ክሳብ ዝበለኒ ዕፁው እዩ። ብዛዕባ ናይዚ ብዝተፈላለየ ሃገራት ዋላ ኣብ ግብፂ ዘሎ ቤት ትምህርቲ ክኽፈት ከሎ ማንም ኤርትራዊ ኤርትራዊ ምዃኑ ጥራሕ ዕድል ሃብዎ እምበር መን እዩ ዝበሃል ነገር ንዓይ ኣይምልከተንን እዩ። እቶም ኣብኡ ዘለዉ መን እዮም ከፊቶምዎ እንድሕር ተባሂሉ ንባዕሉ ርድኢት እዩ። إذاعة إرينا، صوت مستقل لإريتريا. ድሕሪ እዚ ኣውፅኦሞ ዘለዉ ጭርሖ ኢድካ ስሓበልና ኣይንደልየካን ኢና ገለመለ ዝብል፣ እቲ ስራሕ ጠጠው ከተብሎ ኢኻ ማለት ድዩ ንዖም ንምሕጋዝ ዋላ ከመይ ኣይተረዳእትንን ኣይብርሃትለይን ዘላ። እንታይ መሲልካ ኣነ ብቐደሙ እታ መግለፂ ዝወፀት እዛ ጉዳይ ምስ መፀት እዛ ገዛና እታ ገዛ 230 ሰብ ንዕቅበላ ዝነበርና ገዛ ከም ቤት ፀሎቶም ዝጥቀሙላ ዝነበሩ ኣስላማይ ክርስትያናይ ከይበለ ብየማን ብፀጋም ዝመፀ ማንም ሰብ ብዛዕባ ኤርትራውነቱ ደኣ እምበር ካልእ ዘይሕተተሉ ጠምዩ ሓሚሙ ዝተባህለ ይተዓንገል ተባሂሉ ዝኸፈትኩሉ ልክዕ ምስዚ ክበርስ ከሎ ነዚ ህዝቢ ኣደዳ ዝወረድዎ ኣፍሪሶሞ እኮ እዮም። መስ ኣፍረስዎ መግለፂ የውፅአ ካብ ሕጂ ንደሓር ድግድጊት ተዓጢቐ ከም ህዝበይ ወይ ከዓ ዓቕመይ ዝፈቀዶ መንገዲ ብዲፕሎማስያዊ ደኣ እምበር ኣብቲ ናይ ገንዘብ ኣይንኣቱን ኢና ኢልና ኦፊሻሊ መግለፂ ውፂና ኢና። ነዚኣ ዲፕሎማስያዊ እንድሕር ጠጠው ትብል ኮይና ፀገም የብለይን፣ ወላ ሓንቲ ፀገም የለን፣ ኢደይ ክእክብ ፀገም የብለይን። ግን ኣነ ብጣዕሚ ገሪሙኒ ዘሎ እቲ መናውራ ካበይ እዩ ተበጊሱ? እቲ ውዲት እንታይ እዩ መንቀሊ እዩ? ብድሕሪት ዘሎ መን እዩ? ነዚ ዝብሎ ዘለኹ ዝፃባእ ሰብ ብድሕሪት ዘሎ መን እዩ? ኣብ ቀደም ታሪክ ብታሪክ ኩላትና ንፈልጦ ናይ ብግዜ ዝበለየ ኣተሓሳስባ ሎሚ ግን ምናልባት ዝሰርሕ ዘይሰርሕን እሞ ከዓ ኣብ ሰብኣውነት መፂኻ ገለገለ ሰባት ብድኹም ኣተሓሳስበኦም ኣብ ሜዳ ኤርትራ ሲ ክልተ ውድባት ክፀውር ኣይክእልን እዩ ዝብል ኣተሓሳስባ ኦልድ ሲስተም ኣብ ሂማኒቴሪያን እንድሕር ኣምፂኻ ሲስተማቲካሊ ዳይረክትሊ ኦር ኢንዳይረክትሊ ነዚ ዝግበር ዘሎ ኣገልግሎት ክትሰብሮ እንድሕር ተፍትን ኮንካ ንሱ ካልእ መልእኽቲ እዩ። ግን ሰብ ክዕዘብ እዩ ዘለዎ። ዓቕሊ ጌርና ትዕዝብታት ክንወስድ ኣለና። እንታይ ዓይነት መናውራ እዩ ተፈፂሙ? ኣነስ እንታይ እየ ገይረ ንህዝቢ? እንታይ ዝገበርክዎ ኣበር ኣለኒ ንህዝቢ? ዘይተብሎ ኣባየ ደሓር ከዓስ ሊብያ ጥራሕ ኣይኮነን ኣብ ነፍሲ ወከፍ ሃገራት እንድሕር ከድኩም እታ ትከኣለና ንእሽቶ ትካላት ትገብር ዘላ ነቶም ህዝቢ ዝጥቀም ዘሎ እምበር ንጥቀሞ ነገር የለን ክሳብ ሕጂ። ኣብኡ ኣነ ኣይኣተናን ኣብኡ ነገር ኣይሓለምናን። ብነፍሲ ወከፍ ሃገራት ኣብ ግብፂ ዘሎ እንታይ እዩ? ኣብ ግብፂ ዘለዉ እንታይ እዮም? መን እዮም ተሓጊዞም? ከመይ ገይሮም እዮም ደዊሎምለይ? ኣስላማይ ክርስትያናይ ብዝተፈላለየ መልክዕ ኣውያት ዝመፆ ማንም ሰብ ይኹን ኣነ ገደብ የብለይ። ነዚ ጠጠው ኣብሎ ብሉኒ ኣለዉ፣ ጠጠው ክብሎ ክእል እየ፣ ፀገም የብለይ። ገለገለ ቅድሚ ሕጂ ብኣኻ ዝተሓገዙ እውን ረኺበ ዛሪበዮም ነይረ። ብጣዕሚ ዝነኣድ እዮም ተዛሪቦም፣ ንሕጉሳት ምዃኖም ከመስግኑኻ ከም ዝደልዩ እዮም ገሊፆም። ሕጂ ጆርጅ ምናልባት ናብዞም ተኣኪቦም ኣንጻርካ ቃል ዝሃቡ ኣብ ቅድሜኻ ሕጂ ጠጠው ኢሎም ነይሮም እንተትኾኑሲ እንታይ ክትብሎም ምደለኻ? እቲ ቅድም ክንሪኦ ዘለና እቲ ሞቲቭ ወይ ከዓ እቲ ናብኡ ንክመፁ እቲ ሰብ እንታይ ዓይነት መልእኽቲ የሕሊፍዎም ዝብል ክፈልጦም ደለኹ። ንዓኣቶም ንከምዚ ዓይነት ጠጠው ከብሎም ዝኽእል ስምዒቶም ከተምስኣሎም ዝኽእል ዝበሎም ቃላት ክደግሙ ዝኽእሉ ዝገበሮም ምዃኑ እዞም ኩሎም ስደተኛታት እንታይ እዮም ተባሂሎም ዝበሃል ንዓይ ምስጢር እዩ። እንታይ ኢልዎም? እዚኣ እታ መበገሲ ዘላ እታ እከይ ውዲት ካበይ እያ ተኣሳሲራ? ናይ ብሓቂ ብስምዒት ደምፃ ድዩ? ምክንያቱ እቲ መልእኽቲ እንድሕር ኣቢልካዮ ስራሕ ጠጠው ኣብል እያ፣ ስራሕ ጠጠው ኣብል እያ። ንዝተፈላለየ መልክዕ ንናይ እከይ ውዲት ናይ መሰጋገርቲ ደቂ ሰባት ኣብ ልዕሊ ደቂ ሰባት ዓመፅ ዘካይዱ ኣብ ልዕሊ ሰበይቶም ሰበይቶም ዝድርቡ ተደጋጊሞም ንዘዝ ዝመፃ ካብቲ ሓንቲ ናብቲ ሓንቲ እንዳቀየሩ ብድላዮም ዋጋ ዕዳጋ ዝፃወቱለን ኣሕዋት እንድሕር ኣለዉ ኮይኖም ጠጠው ኣብሎ እንድሕር ዝብለኒ ኮይኑ እቲ ኣካል ብዝተፈላለየ መልክዕ ሰብ ትዕዝብቲ ክገብር ኣለዎ። ሰብ ምስትውዓል ክበዝሖ ኣለዎ። ክገርመካ 3 ዓመት ሙሉእ ከገልግል ከለኹ ብዝተፈላለየ መልክዕ ኣለና ዝገበሮ ገበን ኣለና ዝገበረ ክብል እንከሎ ነፍሲ ወከፍ በጃኹም ኣውፂኹም ዋላ ኣብቲ ሜድያ ጆርጅ እዚኣን እዚኣን ገይሩ እንድሕር ኢልኩም ንገሩኒ ኢለ ክሳብ ሎሚ ሓንቲ ንስኻ ኣይኮንካን ምሳኻ ዝገብሩ ዝሰርሑ ዝነበሩ ከምዚ ገይሮም እዮም ኢሎምኒ ክልተ ነገራት ሜንሽን ገይሮምሉ እዮም ኣብ ሂወተይ ካብ ዝኣቱ ሊብያ። ንክልተ ደቂ ኣንስትዮ ኣብ ዝተፈላለየ ህሞታት ሓገዝ ካብ ህዝቢ ዝኸደ ከብፅሕ ክኸይድ እንከሎስ ሓቲቱኒ ኢላ እቲ ሓንቲ ሓቲቱኒ ኢላ ብኣካል ረኺበ ወፅያ ስለ ዘላ ከዓ ረኺበ ከዓ ዛሪበያ። እታ ካልኣይቲ ከዓ ልክዕ ብከምኡ ከዓ መፅያ ኣበይ እዩ ዋ ኣብ ከምዚ ድሓር ናብ ናተይ ፋይል ተመሊሰ ኣብ 2019 ወርሒ 6 እቲ ሰብ ናተይ ኣይኮነን ግን ብደገ ተኣኪቡ ዝነበረ ህዝቢ ካብ ዓዲ እንግሊዝ ተሰዲዱሉ ከይዱ እዛ ሰብ እዚኣ ተእውላ ስለ ዝተባህለ ናብ ኣብፅሓ ተባሂሉ ኣብታ ገዛ ግን 700 ገለን ናይቲ ዓዲ ከም ዝተዋሃበት ብድምፂ ምስጋና ከም ዝሃበት ኣብቲ ግዜ እቲ ናይቲ ሽዑ ዝተገብረ ሎሚ ናብ ወፃኢ ምስ መፀት ኣብ ልዕለይ ሓደጋ ፈፂሙ እንታይ ገይሩ ከረኽባ ከዛርባ ምስ በልኩ ገንዘብ ክህበኒ ኢሉ ምስ መፀ ሓቲቱኒ ኢላ። ዋ ሕጂ ኣነ ንነብሰይ ክሓቶ ዘለኒ፣ እዛ ሰብ እዚኣ መን እያ? ኣብ 2019 ወርሒ 6 ዘጋጠመኪ ኢኺ ትዛረብኒ ዘለኺ። ብድሕሪኡ ኣበይ ነርኪ? ኣብ ሊብያ ከምዝን ከምዝን። ንስኺ ኢለያ፣ ሰብኣይኪ ኣብ ሱዳን ኣሎ። ንስኺ ኣደ ቆልዓ ኢኺ። ይፈልጥ እየ ብዛዕባኺ። ሕማቕ ከም ዘጋጠመኪ፣ ብድሕሪኡ እውን ሓገዝ ተገይሩልኪ እዩ። ኣብ ደገ ኢኺ ከዓ ትነብሪ፣ ኣብ ሱርባን ኣይኮንክን ኣብ ደገ፣ ግን ሕማቕ ስለ ንሰምዕ ንሕግዝ ኢና ንሓደ ሓደ። ሕጂ ከመይ እዩ ነገር ምስ በልኩ፣ ለከ እዛ ሰብ እዚኣ ሰብኣያ ኣብ ሱዳን ኣሎ፣ ንሳ ኣደ ቆልዓ እያ። ሰሎሙን እዚ ሕጂ ዘእዊ ዘሎ ንዓኣ ኣብ ልዕሊ ሰበይቱ ኣውሊድዋ፣ ወሊዳ እያ። እዛ ሰብ እዚኣ ሕጂ ናብ 2019 ዝተፈጸመ ገበን ድያ ናብ ማሕበር ሱርባና ስለ ዘገልግል ነዚ ሰብ እዚ ትብል ዘላ? መጀመርታ ኣብቲ ግዜ ዘጋጠመ እዚ ወዲ እዚ ኣብ ልዕሊ ሱርባና እውን ዝሰርሕ ኣይነበረን። ሱርባና እውን ኣብቲ ግዜ እቲ ኣይነበረትን። ሽዑ ጅምር ነይራ። ኣብ ገዛኣ ከይዱ እዩ ብፂሕላ። እታ ዝተገብረትን እቲ ደሓር ዓመፅ ሰብኣያ ብሱዳን እዩ ዘሎ። ብሱዳን ዘሎ ክንረኽቦ ደስ ዝብለኒ ፀገም ኣይኮነን። ሕጂ እቲ ነገራት ህዝቢ ብደገ ዘሎ ከኣሳስሮ፣ ነዚ ነገራት እዚ ከነፅንዕ፣ ኣብ ልዕሊ ኤርትራውያን ኣሕዋትና ገበን ዝተፈፀመ ወይ ዓመፅ ዝተፈፀመ ዝተፈላለየ ነገራት ኣድረስ ክንገብር ምፍታንና ኣበር ዲ ንዓይ? إذاعة إرينا، صوت مستقل لإريتريا. ጆርጅ ሓወይ፣ ሕጂ ምናልባት ብወገንካ እዚ ኩሉ ትገልጾ ዘለኻ ይርዳእኒ እንድዩ። ገለስ ተጋግየ ነይረ፣ ከምዚስ ክገብር ኣይነበረንን ትብሎ ነገር ኣሎ? ክገርመካ ንዓይ ምሓሸኒ። ሓንቲ ግን ቅድሚ ትማሊ ሓደ ካብ ሊብያ ሳልሳይ ርእሶም ኮይኖም ደዊሎምለይ፣ ጆርጆ ሽግር ኣለና። ዋ፣ ሽግርኩም እንታይ እዩ? ኣብቲ ኣፍ ደገ ሰሙን ገይረ እየ። ኣነ ከዓ ህሩም እየ። ዓባይ ሰዓል ኣለኒ። ቆልዑ ኣለውና፣ ሓገዝ የብለይን። እዚ ዝኸይድ ዘሎ ክሓትት ኢለ ፈቲነ፣ መዕለቢ ክረኽበሉ ይከኣልኩን። ነቲ ሓደ ከምዚ ሓቲተ ከምዚ ንዓና ስለ ዘይምልከት ኣብኡ ክኣትዋ ኣይደለኹን። ኣነ እንታይ እየ ደልየ? ኣቱም ሰባት ትዛረቡኒ ኣለኹም። ሰብ ኣብ ክለብ ሃውስ ስለ ዘሎ ኣምፂና ኣብኡ ክንሰምዓኩም እሞ ነቲ ዘሎ ምናልባት ካብቲ ንሕና ውሑድ ብግሩፕ ኮይና ንሰዶ፣ ንኣብነት ኣብ ቅድሚ እዞም ህዝቢ ብምልኦም 1000 ቅርሺ ዶላር በፂሓ ካብ ህዝቢ ዝመፀት ስለ ዝነበረት እሕልፈልና ሌጋሊ ብሕጋዊ ዋየር ትራንስፈር ገይረ ናብ ሊብያ ከይዳ ካብዞም ሰባት ትብሎም ዘለኻ ሓጎስ ዝበሃል ከም ዝተቐበለን 5000 ከም ዘሸረፈን ብሕጋዊ ካብ ዝምልከቶ ኣካል መፂኡ ከም ዝተቐበለን ምስጋና ከም ዝገበረ 3000ን ገለን ካብኣተን ናይ መድሃኒት ከም ተገዝኣን ንዕኦም የገልግላ ምህላወን ተነጊሩና። እተን ዝተረፋ ንባኒ ተገዚአን ተመስገን ኢለ። ምክንያቱ ኣብቲ ገንዘብ ስለ ዘየለኹ ግን ኣብ ናይ ሕጋዊ ዓይነት ትራንስፈር ግበር እንድሕር ስለ ዝተባህለ ዋየር ትራንስፈር ብብቲ ባንክ ገይረሎም። ዋየር ትራንስፈር ክገብር ኣብ ኣሜሪካ ስለ ዘለኹ ሕጋዊ ስለ ዝኽተል እየ። ነዚኣ እንድሕር ከም ጌጋ ዝገብርዋ ኮይኖም ኣነ ጌጋ ኣይከውነን። ነዚኣ እንድሕር ጌጋ ዝግበር ኮይና ነቲ ነገራት ሰሚዕና ጉድለታቶም ፈሊጥና ክንሕግዞም እንድሕር ንሓትት ኮይና እሞ ስለምንታይ ትሓቱና እንድሕር ኢሎም ነዚኣ ይቕረታ ክሓትት እንድሕር ኮይኑ ይቕረታ ክብል እየ። ግን ሰብ ክፈርዶ ኣለዎ። እዚኣ ጌጋ ድያ ንዓይ ተግብረኒ ተዘይኮይኑ 3 ዓመት ሙሉእ ብየማን ይኹን ብፀጋም ይኹን ኤርትራዊ ካብ ነብሲ ወከፍ እስር ቤታት ጆርጅ ሓውና ኣብ ግዜ ሽግርና ከምዚ ኢልናዮ ቴሌፎን ዓፂና፣ ጆርጅ ሓውና ከምዝን ከምዝን ደሊና እንዳበልናዮ ኣይፈልጠኩምን ኢሉና፣ ጆርጅ ሓውና ንሕና ብዘይንደልዮ ብከምዚ ዓይነት ወሲድና እንድሕር ኢሎም ኣነ ክሰምዖም ደስ ይብለኒ። ሓንቲ ነገር ኣላ መወዳእታ። ሰብ ነቲ ገዛ መዕቆቢ ነቶም ሕሙማት ብዓባይ ሰዓል ዝሳቀዩ ገዛ ተኻርዮም ገዛ ክካረዩ ዘይክእሉ ዓባይ ሰዓል ዘለዎ ሰብሲ ሓደ ዋና ገዛ ክካረየካ ኣይክእልን ተመሓላላፋይ ስለ ዝኾነ ነዚ ገዛ ሱርባና ክኸፍት ከለኹ ብኣኣቶም እዩ ተጀሚሩ። ነዚኣ ምኽፋት ሰባት ብጌጋ ርድኢት ተረዲኦም ነዚ ምኽፋት ሲ UNHCR ኣቓልቦ ይሃበናን ትብል ግን ናተይ ጌጋ ርድኢት ናይቲ ሰብ እዩ። ምክንያቱ ነዚ ነገር እዚ ብዝተፈላለየ መልክዕ ሓቲተ ንኣብ UN ዝሰርሑ ኣካላት ሓቲተ ብግህዶ ኖ እዚ ምኽፋት ንዓና ንዝኾነ ይኹን ኣገልግሎት ኣብ ዋጋ ዕዳጋ ዘእትው ኣይኮነን። እኳ ደኣ እቶም ኣብ ገዛና ዝነብሩ ልክዕ ከምቲ ብደገ ዘሎ ሓለፋ ንክረኽቡ መሰል ነይርዎም። እዚኣ እንድሕር ከም ጌጋ ትውሰድ ኮይና ካልእ ዝገበርኩ የብለይን። ብልበ እየ ዝሰርሕ ዘለኹ። ግን ማእለያ ዘይብሉ ፈተነታት ክመጻካ ነዚ ሰናይ ነገር እዚ ንክስበር ብላዕልን ብውሽጥን ብዝተፈላለየ መልክዕ ውዲት ተገይሩ እዚ መልእኽቲ እዚ እኮ መልእኽቲ ናይ በይኑ ክኸውን ኣይክእልን እዩ። ናይ በይኑ ጥራሕ ክኸውን ይኽእል እዩ ትብል። እዞም መንእሰያት ክልተ ግዜ ተበዲሎም ናይ ብሓቂ እቲ ዘሕልፍዎ ዝነበሩ መልእኽቲ ወይ ከዓ እቲ ዝተባህሎም ጆርጅ መን ምዃኑ ይፈልጥዎ ዶ ይኾኑ? ዌል እዚኣ ዝተዘይፈልጡኻ ኣይመመስገኑኻ ነይሮም እዞም ከዕልሎም ዝወዓልኩ። Thank you። እዚ ብዙሕ ካብ ዝብሎ ሰብ ክዕዘብ ነቲ ነገራት ክምዝምዝ ዋላ ሽማግለ ገይሩ ነዚ ጉዳይ እዚ ከፅንዕ ፀገም የብለይና። ህዝቢ ጥራሕ ይተሓገዝ እየ ዝብል። That's it። ተረዲእኒ ጆርጅ ሓወይ ብጣዕሚ የቐንየለይ። I know ኣብዘይ ሰዓተይ እየ ዝድውል ዘለኹ። ንስኻ ከዓ ከም ተጣባቂ ሰብኣዊ መሰላት ኣብ ሽግር ናይ ወዲ ሰብ ከም ትጓየዝ ስለ ዝፈልጥ እሞ ከምዚ ዓይነት ቪድዮ ስለ ዝረኣኹ ሓቂ ሓይሽ ደመይ ጠጠው ኢለኒ። That's why ደዊለልካ። ኦኬ? የቐንየለይ። ኣነ እውን ብጣዕሚ እየ ዘመስግነካ ነዚ ዕድል ዝሃብካኒ። ኣብ መወዳእታ ክብሎ ዝደሊ ድሕር ኮይኑ፣ እቲ ሰብ ሓንቲ ነገር ኩሉ ግዜ ዝደግማ ኣብ ዝኾነ ቃለ መሕትት፣ ንኹሉ ተዓዘቦ ነሰናይ ሰዓቦ እዩ። ንነገራት ክትዕዘብ፣ ብስምዒታት ተሃንዲድካ ብስምዒት ንዝወደቐ ሰባት ክወድቕ ዘይኮነ፣ ከተበራብር፣ ክትተሓጋገዝ፣ ነቲ ሓቂ ክትፈልጥ ከኣ ናይ ባዕልኻ ጻዕሪ ምውሳድ ኣገዳሲ እዩ። እዚ ኣገዳሲ እዩ፣ ንኹላትና እውን ክጠቕመና እዩ፣ ከም ህዝቢ እውን ጠጠው ከብለና እዩ። ብዙሓት ብድሆታት ክንሓልፍ፣ ኣነ ጥራሕ ኣይኮንኩን፣ ነፍሲ ወከፍ ሰብ ይሓልፍ ምህላው እፈልጥ እየ። ንኹሉ ተዓዘቦ፣ ነቲ ሰናይ ሰዓቦ እዩ። የቐንየለይ። إذاعة إرينا، صوت مستقل لإريتريا.